أنت خطقبر زلخا زكا على تقالسات أنت هاجي تأتيك تمثل تدلي أبتي تيك توك كمي دخت عبدي كم زوال حدا زي تفلت أتا قلت تبل مسخص مس بزوحات ودات عيتو تسمالدي اندابلن بني سكران ملحاس وتزاربه أتا وجهت علي اللي اندابلت بحيلة تقالسات أنت هنا ما أنت رسم دلدل سولسلس هنم ولو كا أنت السخرة كاب نفسك تقالقنا تتسقمت بجاكا فيسبوك مباركم بقال انستغرام سناب شات تيك توك لوكال ان عيدك النيروم انت هنا حدا جيزي تيك توك بلاي ستور بموراد عوز قبرنا تفتات صعيلو جيزي ابسر خبلون اندار اكلو نيقات امي حان تقوال تقرنيا درفو الليقا معارة اتا درفي انداس اسات كدرف يرأمون كي تردو حديلوز جمرو تزعنو زنبرت فيديو هاتا بوحدو لألميتي خون تعاتزبن يمنوسك فيديو هاتا استفرالي كداونتي اندا تخلنات تسأسأن صغران كوف مبالي انتا وزاوز قلن مجيم كابش آنينو نتاني مدمار ملكت طويقو ناتا سعبقنو مكتال سرح إلو حزم بو آبيلون ألت تيك توك والفسلس ونو فيها جزي قناتو فيديو تات آياتو دا أمبر هحاليفو تقستات ان دعاتوا كسأبن لألي كتشح سعبتي آترين كندقنا نساتون قد يكون نسامبر هذا جزي سئلو زيت سحفلا مبال تملسلو عي تملسلو سبقت فترات ساعة سئتكي دس قبلن مقات يكبل رأيتو تسحفلا قد حكي نسلا من سحفيو تسحفو اللامبر يكفى على دي تسبق الله نايبا حاكو لك أكسل علي تردعون استفلالي تحسو زلو بزح تصحفاتي تصحفا سلسخون كتملسو إلو نايت تسبين انت تنكال قدقنا قل ين أدوا قل دما يتصرفوا مجين أما حبر يميدا السبيسة تفكب حالوا تتصاريف دو تمسكين زبحان نقرلن سحابو تقابلو سعيل مخارين بر نسون زبالي بلو زبالتي هتمثل استتصحف انت تتصحف اب تيك توك اب ملتاف اب كيراي فلتنم تانك زبل حاتصير مرسا مصر ايوم بقار دقاقيم اب نفس وكف تتصعنم نتصحف وزقتصلم هلف حالفون انستغرام أوريدو باتيناتا تيك توك حبريتا مسرت أبو رخيبون ككهات لجمرة أبون ملك تمسر لله تحري أربعة معالتي خون كما يدحندو زبل سردت لون أب تيك توك أدنى آكم سونا تقديسو كم سكرات تصبو كيرو قليسون فأرنيا أنت خونا كلا لكم جدل حبرا دحان تأتوغنا أنت تستقام لك كتب اللي عملك تسدات لهم كاكابش أونينو ليلهم تصبو كدم كبدن سيطرح حالفونا فيديو تسقاقرا غيرم الالكونا ركبهم بأمت أنون أن دادم أخدم مودعتهم بمحر مرأي كال أن أفتوت آتوا نساون نمجمرتا كيزيني لبا نيوشت أن تسأنلو زي سمعا زرد أسل زرخبتي تسألعتون انت هنا زغل لسب انداس عبا كتقدس اللعات الناس ولا فرح سلسنا ورغنا يفتواد عنبر دافيروك حتى سيك علن كندي جيزي كبلا إلبون كاب عف موليس وين هذا جيزي جنا سلعب على إلو نتمسن كتيك توك ستلالا قول نافع رحاتة دم كالدف من العشية رخبا دحر سلسة سوني خون دقاي هقوس انت مسألة وشت أجنب بنافق قط سبن تسموان يولع نيرون كم نيوشت أنو تسيزو تسأخو نحاخا مستلا لخويلا نحتو أحرق بل ملسحبتهم كعنيك علن تلاقى زلاي مسيلو كاب حدم أثر تجيزي كدقملو حاتي تواي خونين نيبل بيس لزبلتو جنا نتابع أخل نفوس محلا وكار إوازيف اللساب بمركبهم بالتعامي حاقوسو وحسن سألن له أب إيروب أمس كماتو أنت خنا أب بين حجر ناي بلبا تجديسات له أنت خنا من أنت أنكر كستبن فقادنيا أنت خنا كتنا تسومس الناس كفت أمس حتى تحرك الدور حتى تسبين الدور كلك أنت خنا أتا معالتي سربرايز قبرك سلس دلي أكنقر كانين شو زقدفكا قدفكا جنا تبتلن كتفلا تسمي أم كل دورحي كل تميت أمت كنا تسمعتو كالندر أمن تجزء لطيفو مقالتي أبز حالة أسري
بقيح بيرو جيرو إكس كجبر تخيلون أمم جنا يقلبرو إلى أن تتبحل جنا سئلوا إلى الزيكونس عميق إلى لنبر كلتهم بأكل زيت رأيك نصهم أبحلم زبالة شعرين تحلم مقالتنا مقالتي عندك الآن نتزبالة تاكلتا ورحسهم مسترفومو هجرت مصبح عندبلة عندات قلو خلوم حاو سلازحامو خا كتنسو زقمت حاجة وسع سلازخونا قدق خيدون سلاز نبرو أمانكو تقرقرة كينون بجاخ نقرني مقاسيخ تمثلو انت ربشاكا كتنقرو فقادنيا نبرتن نسون هاوي حمي عبالان بسخونا مكنات ممساء كتانا أفعيدلين نهوشتو غيرو انت رسون زي دحركل تسوني كما تزبلا سلاسبلا كاينا قراتك يتو قريسو نفاري تساقلو نبأنت حاو تمركفا أنت هنا أدلى جبران أنت حاو عاتي دحي حاو أنت جبر كلهم لتصبحتو ساربرايز قبل ما تسألخو كتب اللي أزدولت اللون كأمنيك ألن يحلم كحلو الدقاقيمون نفسو تناخفك أنت هنا أبا قحاد عالم كمزلوك أنزا مسكبر اللي تصبو جيرو تساويتهم أنتي كفو أقات أمي بلا بزحاو تخعيلو بتخعا لبو سلبتو قال ما تسألخو تلولم انت زبكسون أبزيرو ساعت كاركب يكونن انت كم سكبر دقاقيمو حاسيبو حق من غير حي سلاز بلم تلسبي كاريمو حاو سلاز حامنا اوغش كمسلو نقرا نقلاتو كمسل بلد انت هنا زقدفكا قدفكا كم تمتسعنا مش نقير كان يحام ني بلبي كم تفكرن دعمو بمنتهي كالرقاقس ني بلبي سلاز فكرا كان ديت حيسا متسعيكا زلخو زي ما نقرأ حدا مكنات نسي مسبلتهم انت كم زقبر حربت بلو نحاول بالطعم يصفتو نقونا بإيرب أكأتو زخانا مسوقاتي قلا يكونن أمونغو حندبت أبقوزو إنترنت زرخا موزف كراس نحاول تقاركيهم أغلو تصابو بالطعم توتر تجنقم نززر أي سيد حاو تصاقو مسحاتتو كلو كحاب أريك وتصر أبيلو حبرا حاو تداخلو كمزلو تفلت قناوال حدا خقبرلو كمزيت إلسلو تفلت أبتحت فتقارن دكتور أمينة خير تمحسنتم بتحدخ آناي أونلاين أفكاريتو تدولالو سلازنا برد تقصنا فارق انت اللي حاسس كل جمرة أي رخبن انت هنا لتصبحت أنجي حات بقى سلازرخبة تصبح أنجي حو كمزمت نحجقنا سبقي قبرلا نوقان حبرام مجين رقبي تغيرو منقب قواعوز ينافيرو الطبق لا يكونن تسمامي سبقي قبرلام ودون متسي وسدا انت هنا بحادرا استوحابو السب عفو زئبس يكونن بأتي حدا كمزوم قال مصر أيو كم سجازر أي زب أي حانف نفذ اليوم نمت أقول دير سيكو كجوا كبسليو زقينيرو أب تيك توك كم زفتم يتنا آمو خانو عندنا جرا بودا سلبات فعلم مشتو هراي كم بالحليفة جنا توي جرا كمان تمل سلين براتن انت هنا أمان قد كمس ولا أبجز ودعا كبسنا ندزول فرحات نلبات عاصرم سبح كير لدو كبلو كتلون مس نفسه كتب بعس نتيجة زاروز نبر بزح أقلبتلون كبلون بزوجهم شانت عند قطة هذا فحبتن سولا جزعتوا جزء جزيو هذا كالسبتي سر بزي أما جبيت أولاد زيت حصلش عن فرق نكوكا جمّا فرق ترمز ويسكي أراتوا تنصفها كوتاس بجاكات سراري كوتس إمبر جازا يسرع قد يكونن نسعنا أفكار أكت حقو سلا تخليناتو زمساتن تنكيف كيا ترسح تمثل تي جازان قد حقي أي متأتون كفبالي اندابلا نتي أبتي السالون سنبرا كداون تحقفو نأبتي أرات انداو سرة تزاربن ميتجزي نتي جازا قلابيتا اندات أمتت بس كفتا كفبالات مونتا خيرت الساتي كوكا بيرا ويسكي بحطو اللبات فعلم والحانتي كمزي ساتي نجيرا شاء أبي كمزي ركب حاتيتا
بيدو أمريكي تسلز حبرا كيدا تشين مسيلا ناب أفكار أدويلام أمنتا جزا كم زأتوا بقطة هتتدو يفلت إيو انتقنا قالوت بسرحن قلن أي تعاون هذا استرفو أمارات النسو سلزخوني كيف تو كبس زخاف إلان إلو نهو سرلا دحنا جوخي أي تفرح كزارويلو أبدا آيسو تفانوام انتقنا كم أمس بلتوك أسنا يكونن كالتفات صباح كتكونن لتم حاسنم كم قبوز فلما يقص نقص كترا خمس تدلي بعلى حاجة تركب مبر بسب كتكبت صباح يكونن انتقنا أتي أقات أم تزفت أرسل سخنا سكبريلن أبيكم تفعلتو قال ملدو أن دابل بحتون كالن تقابلم أتمامتون بتعم دسبلن شحجزي أب تيك توك نداو ساعة ساعة تأمبر إن شاء الله كم سب سخنا مسمروس حتى نقريبلن نالبات بدقي أن الزرع كم تتسأس أو أبرت الزوارد قال أن يحاسبا ويب لا خون اتحققنا نسان تحمس فتقو سامون بتزريان تتزر بيفردون اتمنتاسي تقبر من قصقصات نبكم أمس لز أنفت أمو أنت أخي تبالي كبلكوا أنت حتتم كاتفات صباح كتكون الله كب مسلا حالفة جناز خونك ورد الله سلازي كونه تساقيبك تبليا تسميعا نفسا كتحصابك فوقسون كداون تاكت كير نجير وايو أنت قنا دحان كم بال حالفة زخونه أي جبراتن نسوقنا بنفسه جنوف سلاسونم دروشت أوي سمعيتو نخجبتا يدفع أنا برم انتقنا نتعرف قارئة سلازخبرو نفسه أثر كم زلوا مس نفسه تردادين دقيقة وزي نفاسه تحارم تملسم ساعتون مسيت سلميتو ساعت شعات تخنا معنا كدكس لزدلخو أبي كدكس كتبل مود أو مس حدثتم كتقلل دفاع نوس لزبلتو جنا تناقش مع قبلك في كدكس حبرام تخنا اتجازا السب آتون قد خوينو حمد يجنو نبرا كم زحابانات آرات نقاقفا جانا كبورس أو تسيعا ناس نسا دحان اتاتم آتسون مشاقات اسلاز نبرو ما آتسو آشاقيتا كم تاز نبرتا بقولو بلبا نابتا آرات ودقاتمو ناب أفكار أدولت أفكار أغنا دحاي حاوي قبر سلاز نبرم نمومايلو سالنت غيرو آميتو سلاز انحيسان أن ودي أكن دزدكس ناتي فرقت أموز ويسكي مسبيرا اندابراري بالكبلوس غايو دليتو سماي سلازبت حكا تردقو ما آسو زدكسة لك خفت مسبلغنا تآسي سلاز انحو نابتي سالون تملسم نسا نايت من قدن قال اندخام غيرلا سلاز نبرا ولاو كتقسم انتزيك عليكنا كي تردقا دكاس تقلمونيروم أمونغ كم قلق تبلس لستبرابرت شنتون سلازمات ساكت شيلا ببقاقوغا مقاصو كافيتها شينا نمدك أسئة مستملسات مقاصو مشقات رسيعاتو سلازنبرت ود سلاحلو كدك أساسلاز نحب أزبطاتون دك أساكت قدسل سلاز حسرت أين أمتا نبرت قال نقر السخاف كف سلاز بلاقنا بسم بعد تبرابرت مطمت نسقابل الزليل كوبت أنا حدقنا أفكاري أبقون حاو كينو عينو يرئي إزخا انداماتو بحدا راس تقبل السب بزيد ليتا دليتو خقبل كالز ودسب بيتا أشي تقبلتي بحدا را بأمنت أصنح ليلو نزحابكا ولا دا أميتي يكون مبارح كلت حمسا غيركا كمان كتحبو أي كباان أتنتيخا تقبر زلخا زكا علات قلسات أنت حجي تأيتك تمثل تدلي أبتا تيك توك كمي دخلت عبدي كم زوال حدا زيت فلتكا أتا قلم برتولالي نسخس مس بزحات ودات عيدو تسمى لديو اندابلت بناي سخرا ملحاس وتزاربه أتا بجاحة عليلي اندابلت بحيث آلاسات انتخونم ما انت رسون دلدل زبالسلس هنا ولو كأنت سخرا كم نفسك تعليقنا تتسقمت بجاحة اندابلت محاسنتو سخر سلسنا برو كسم عيكونن سمعيتون جن فيلم بزي بقون سونتا نقبوز دفافئيو نبكم فراغ سونتي مستا جانم أبو سلدا رأسا نيمان تسقب اندابلت كابوك تحدم فتنات قال أبتن مجمرتا جيزي أقرا زنبرت الله جيشا زخرت حاجر بزيد اللي تسكر كبنك تفتسن بحيلي تحتتت
ኣይኩን በቃ ዝከኣላት ቃለሰት ንሱ ግና ክዳና ክውፅእ ይቃለስን ነጥባታ ክጨባበጥ ፋሕታር ተርእዩ ነበረም ናይ ኣጋጣሚ መጽሓፍ ዝመስል ነገር ኣብቲ ኮሜዲኖ ስለ ዝረአየት ናይ ዓቕለ ፅበት ተማዊታ ኢዳ ሰሪዳ ርእሱ ሒባ ምስ ሓደ ገቶ ፈኒዋ ኣብ ኣፍ ልባ ዘርግሕ ክብል ግዜ ወሰደን ብስምባደ ከተረዳእኡ ኢላ ካብቲ ኣብ ልዕሊኣ ወዲቑ ዝነበረ ሰብ ተማዊታ ብምውፃእ ተስያ በፍርሒ እንዳንቀጥቀጠት ኣብ ምእዛብ ከላ ካብቲ ጌሽዎ ዝነበረ ዓለም ክበራበር ርአት እሙ ብዘይ ልባ ብጉያ ኣብቲ ሓደ መደቀሲ ክፍሊ ከይዳ መፍትሕ ኣፅአ ብውሽጣ ፀሎት ኣብ ምግባር ተጸምደት ህልሚ ድጋሕዱን መረዳእብያ ገዲ እንታይ ከም ዘጋጥመ ረሲእዎ ንሽኡስ ክኣገርግራ ይተርኣየን ኣብቲ ንሳ ደቂሳትሉ ዝነበረት ዓራት ዝርግሕ ኢሉ ብምዕላብ ብኣቢሉን ድቃስ ሂዝዎ ህልምበለም ንሳ ግና ካብ ሕጂ ክመፅኣኒ ክትብል ብፍርሕን ካልእን ወላሽንታ ተወጢጣ ከላ ካብታ ክፍሊ ከወፀት ከመኢላ ብኮፋ ኣውግሕታ ወጊሕ ኩንሱን ደሓዩ ስለዚ ስምዐት ኣታዝስ እምበርከ ብሂወት ኣሎ ዲለም ኣብ መዓጾ ደቂሶ ዝነበረ ክፍሊ ተለጢፋ እዝና ኣፀጊኣ ገለ ደምፂ ክትሰምዕ ክትብልን መዓጾ ከፍቱን ሓደ ኾነን እንታይ ከም ተፈጸመ ዝክር ኣይምስልን ከመይ ደሓን ዶ ጽቡቕ ደቂስኩ ዶ ብምባል ገጹ ተሓፂቡ ናብ ሳሎን ኣምራሕም ሰካበለ ነቲ ጉዳይ ክተዕልለሉ ድሌት ኣይነበረን ኣይተደረርክን ጠሚኽ ትኾኑ ምባል ናብ ተክሽና ኣትዩ ገልጠምጠም ክብል ጀመረ ተዳሒላ ስለ ዝነበረት ዋላ ሓደ ክትብላይ ከኣለትን ኣብ መንጎ ግና ኣፍቃርኣ ደው ኢሉ ይብገስ ከም ዘሎን ትማልምሸት ከዓ ምስ መሰ ደወላ ከም ዝረአዩን ምናልባት ደቂሳ ከይትኮን ሽኡ ዘይመደወሊ ምክንያት ነጊሩ ተፋንዎም ብቴሌፎን ዝዝረብ ስለዘይኮነ ብሰላም ክመፅእ ሓቢራ ተፋንወቱ ገልጠምጠም ኢሉ ቁርሲ ሰሪሑ ሒዙ መፅም ኣይዘከሮ ማለት ድዩ ከመይ እዚ ነገር እንዳበለት ሽሕ ግዜ እኳ በጥሜ ተልሒሳ እንተነበረት ገለኩ ይገብረሉ ስለ ዝበለት ግና ክትበላ ኣይተረኣየትን ደጋጊሙ በጃ ክብል ከም ባሉን ኣይረፈን ኣይከውን ኢላ ኣቂፃ እምበር እንተኾነ ተመሊሱ ናብ ንኣዱ ኣተበ ኣዝኺ ግና ፅብቕቲ ኢኺ ብኣካልን ብቪድዮን ክልተ በቢኖም ሰባት ኢኺ ጥራይ ኣብ ነብሰይ ኣይትቕረብ እምበር ድላይ ከብል እንዳበለት ብኣቕሊ ፅበት ክትፅበም ድሓኒቱ ኣፍቃሪኣ መወዳእቱ ስለ ዝመፀ ከምዚ ዓመታት ተፈልጦ እንዳጎየት ከይዳ ተጠምጠመቱም ሽዓ ንመጀመርታ ግዜ ብኣካል ትርእዮ ዘላ ንክሳዶ ብክልተይ ኣድዋ ግጥም ኣቢላ ሒዛ ክትፍኖ ኣይተረኣየትን ድሓር ክንደይ ግና ፅቡቅ ገይሮም ተሰኣዮም ተተሓይዞም ናብ ገዝኡ ነቐሉ ገዝኡ ምስ በፅሐት ካብ ገሓንን ናብ መንግስተ ሰማይ ዝኣቱት መሲልዎም ፆፍን ኣብ ሰዓት ዝፀርዩ ዝመስል ኩሉ ነገር ተወጋጊኑ ብቡእቲ ሒዝዩ ኣቑሑቱ ፅሑፍ ንዓይኒ ማራኺ ኣብ ገዛ እምበር እንዳ ሰብ ገዛ ዘላ ኮይኑ ከመን ኣይተሰምዖን ክዳና ናብ መደቀሲ ክፍሊ ኣተውን ቀይራ ናብ ክሽነ ክተብል ግዜ ወሰደትን ናይ ነብሳ ሓሲባ ዘይኮነትሲ ናይ ኣፍቃሪኣ ኣብ መንገዲ ናይ ፅንሖ እምበር ከም ጋሻ ክትገሻ ድሌትን ንዕበጃኹን ክደፊአ እንተበላ እውን ኣይሰምዐቱን በቲ ዘሎ ኣስቤዛ ገይራ ጥቕም መግቢ ሰርሐት እሞ ነብሳ ተሓፂባ ምስ ኣፍቃሪኣ ናይ መጀመርታ መኣዲ ቀረበት ሽሕ ዓመት ዝፋልጡ እዮም ዝመስሉ ፅቡቅ ገይሮም ተናቢቦም እዮም ቅድሚ ምኩላሱ ኣኮለሳ ንሳ እውን ግብረ መልሲ ሓበት ጥቕሚ ኢሉ ከሰሓሉ ጀመረ ኣብ መንጎ ግና ከመይ ሞ ፅቡቕ ዶ ተቐቢሉ ይሓድርኩም ምስ በላ ክትነግሮ ደስ ክትብል ኣብ መንጎ ተቐርቀረት ገዲፋቶ ናብ ኣዳ ንክትምለስ ምስኡ ከይተበኣሶ ተሰከፈት ኮይኑን ናይ ውሽጣ ኣብ ውሽጣ ገይራ ፅቡቕ ከም ዝሓደረት ነጊራ ናብ ካልእ ዕላል ዘገረት
በቃ ዝብላዕ ምስ ተበልዐ ኣብ ኣነ ዝበልዐ ዕላል ተኣትወም ኣፍን ኣፍ ተዋሒቦም ይዕሉ ነበሩ። ፀጉራ እንተ ዝድሕሰስ ኣይምፀልአን ግና ተሰኪፉ ዝቕበለም ካልእ ደሊ ዘይኮነስ በቃ ደስ ስለ ዝበሎ ጥራይ ግን መቼም ደገ ወፂኦም ተዛዊሮም ምስ ተመልሱ መወዳእቱ እዋን ድቃስ ኣኸለ እንተኾነ ኣብ ሓደ ኣራዲዮም ክድቀሱ በቢኖም ግና ሕድብት በሎ ከምዚ ንዝኾነ ነገር ክሕወኽ ኣይደለይን። በቲ ሓደ ከዓ ምናልባት ብካልእ ከይተሓስበ ኢሉ ኣብ መንጎ ተቐርቀረሙን ንስኺ ኣብ መደቀሲ ናተይ ዶ ክድቀሲ ኣነኸ ኣብ ሳሎን ምስ በላ ኖኖ ኣነ ኣብዚኣ ክድቀሲ ንስኻ ኣብ መደቀሲ ደቀስ ንስኻ እምበር ኣታ ንስኻ እምበር ክበሓሉ መወዳእቱ ሃራይ በል ኢላ ናብ መደቀሲ ክፍሊ ኣፍቃሪኣ ኣትወት እሞ ክድቅስ ፈተነት። እንተኾነ ድሮ ክትናፍቆ ጀመረት። ንስኡን ከምኡ የግዳስ መንተሲኡ ናብ መን ይኽድ ኮይኑ ነገሩን ይመፃሉ ዶ ይኾን ክትብል መዓፆ ኣቃመተት። ንስውን እንተ መፀት እቦ ይብል ነበረ። ክድቅስ ኢሉ ተገላበጠ። በቃ ከም ሕሱም ተገላበጠ። ንግዳስ ድቃስ ግና ህለኽ ዝሓዝዮ ዝመስል በቃ ኣቕበፀ ሓገዞን ዘይከዳኸ ብባል ቀስ ኢሉ ናብ መደቀሲ ክፍሊ መዓፆ በፅሐሙ ብስክርታ ተመልሰ ከም ብሓድሽ ከይዱ ኣብ መዓፆ ምስ በፅሐ ግና ገልጠምጠም ስለ ዝሰምዐ ብጉያድ ኣብ ዘይልቡ ተመልሰም ነታሊቲ ኣይተሓደር ክሓድር ይመስለኒ እንዳበለ ይዕለበጠ። እንተኾነ ካልእ ስለ ዝሓሰብ ኣይነበረን። ተሓቃቂፎም ክሓድር ጥራሕ ስለ ዝደልየ እምበር ኣብ መንጎ እንታይ ፍጠር ግናሽ እዩ ዝፍለጥ ነይሩ። ኣብ መወዳእቱን እግሩን ኢዱን ኣርኒው ድኣ ኣብ ሳሎን ደቀሰ። ንሰውን ከምኡ በዳኣ በለት። ንሰሙን የመፅያቶ ዝተፈላለየ ንጥፈታት እንዳካየዱ ኣብ መዘናግዒ ቦታታት እንዳኸዱ ጥቕሚ ናይ ፍቅሪ ግዜ እንዳሓለፈ ናብኣ ገፁ ካይቀረበ 5 ለይቲ ኣብ በቢኖም ዓራት እንዳደቀሱ ኣሕለፉ። ኣብ መወዳእታ ግና ፅቡቅ ገይሮም ስለ ዝተለማመዱን ዝተዋሓዱን ኣብ ሳሎን ኮፍ ኢሎም ድራማ እንዳርኣዩ ከለዉ በብቆሮብ ተፀጋጊኦም ከይተረድኦም ተሓቃቐፉ። ኣብ ሕቕፎ ኣትያ ማሞቐት ከምታ ዘላታ ሚልዮን ዓመት እንተትገብር ከሆነ ይምፀለእተን። በቃ ሽኦስ ቀስ ብቐስ ኢድ ካብ ምጭባጥ ሓሊፉ ናብ ፀጉሪ ምድራስ ካብኡ እንዳበሉ ናብ መደቀሲ ክፍሊ ቤና ተሓድሮ ዝቐነየት ዓራት ክልቲኦም ወደቆም። ብድሕሪ ዝተፈጥረ ኣንሶላ ይመስክር ነገሩ በቃ ጠንቀል ዓላ ኮነ። ገሰሉስ ኣስለ ዝኣኸለ ምስናይ ናፍቆት ናብ መዓርፎ ነፈርቲ ኣብ ፅሒዋ ተፋነዋም። ገዙ ምስ በፅሖን ቀልጢፉ ክምርኣ ከም ዘሎ ወሰነ ኮይኑ ተኺሉ ናብ ኣዲኡ ደው ኢሉ ዘይትምርኦ ናይ ኣዲኡ ቀፃሊ ዘረባ ሃራይ ሓንቲ መዓልቲ ድማ ናቱ መልስያ ብከምኡ ተረባሪቦም ብጣዕሚ ከዓ እምበር መወዳእቱ ግና ልቡ ትመልዓለ ጓል ስለ ዝረኸዩ ነዚ ብስራት ከበስራ ደው ኢሉ ሰላምታ እንድሕር ምልዋጥ ተኺሉ ናብ ብስራት መንገሪ ኣትዩ። ኣዲኡ ነዚ ምስ ሰምዐት ብሓጎስ ነቲ ገዛ እልል እንዳበለት ክልተ ገበረቱም። ዘይከምዚኣ እንታይ ደልየ እንዳበለት ዝኣስአት በቃ ኣብ ናይ ሓጎስ ጋብላ ሓንበሰት። መወዳእቱ ነቲ መርኣ ኣብ ዝሓፀረ ግዜ ክገብሩ ምዃኑ ተረዳዲኦም ተፈላለዩ። ምስ ኣፍቃሪቱን ናብቲ ትቅመጦ ዘላ ሃገር ምስ ተመልሰት ቀፃሊ ስጥዑም ዕላል ቀፂል እዩ። ብልቢ ካብ ኣቐንዲ ላዕሊ ኣፍቂራቶ ንስኡን ከምኡ በቲ ሓደ ወገን ድማ እቲ ብጣዕሚ ተኸኣይሉ ዝነበረ ሓዉ ድሓን ኮይኑሉ ቀሲን እዩ። ሓደ ምሸት ኣብ ሳሎን ብጎቦ ኮይኑ ድራማ እንዳርኣየ ከሎ ካብ ኣዲኡ ሚስኮል ተገበረሉ። ሕሳቡን ስለ ዝፀንሐ ቀልጢፉ ክድውል ግዜ ወሰደን። እንተኾነ ኣዲኡ ብፅቡቅ ኣይተቐበለቶን።
انتاي كمسكونت كاسيلا كتردو مس حتتا إذا كمرآت لازل حوال أبجلادو أبجلا انداوسات على مولو الزبا كبرتها زوردت زور ولا إلما كتولا كبال حافتا سمعت زربا زرجر بحدلهم ولا كاتفون تحرقنا ديوم خنا سلازي ترفم بزحلي مريسو هاكيو كراد مرا جيرا تسأس قلني راح حجنا قديفاتيا تحرد ما أزياء تحيت السبيا أنا دي بأكل سفلت أولا سنساتو مسبلا أيتخونا كان يدقدفا نحنا كارتاتنا زأبناك أبزيرا بحاك تودق أيكون كان انتخا كبرتك أوريدك فخوسكوس أت زأبين بحال اللمدخ أبي مسكديم أتنسخاس قرب أيتمزازن دها مسكم زين عين السبات كتلقب حسبلو دحر بقوحي طائلة كامتك اندابلتو كلام سابتو ودعات عاصوات نديهم بتعمي صفات الزخبرة دما أمونغون حجي أفكاريتون كحالفون نحادر استمنى السب هديون أشاو تفكرة علم نقال حاكب بحالحاكيو اتنايت صباح وزئت نحج سرحخيو ولا كمسؤو كابتلالن بآخر كابترخة أب تيكتوك لأن آتيخا كفات كلان جيرا كوف مبلها موزواز قال أنت قدفتو أنت قنا أنت تي تردي وديك تربدأت تقبروز نبرت نجر هجيناتي فقرم فاتناك من مولهم أنتاي كمس قبر حربت بلو بالتعامد ايتي سب كمس خوني تفلتيو نسو تحزي كونون عزيات تفتو تخبرو نسون كمو كابكونا بقليلو كقرفا زي حسابيو نيونا جو اندابلا عبتقز على بطأ مودعاتو نديو كأمنا كمزلو مس نفسو ترداديو كوف كبل اندابل خلوم أفكاريتو دولتلو تقابلو يقداز أي كمنك أدمون تثبتو تردو كالعي بلان كنسخنون دحان دي خادعا لو مكتولاتو كيساتهم دحان كمزي كونا كل مسعاد ديو استزراربو حانتكوا كيترفا نقرا ورقاب إرترايبت صحيوت زول قمتين بران تقريما ترحزي كونسكنا باتي تقابروز نبات نقر تتعاسد كل منو قديفا ترى نقر عبت محبرية ميدا كم درفتا دو استقرار سدراما تتكالن كتسان جميرات نساقنا هلو فا اقرا اوصي كاركبامو معركة ندز عب حيوات تساقت هقور الله عطا عيسوات رحزي كونس أحزين وايم عتشنق بعلي دويلة كله كردعي مجم زخون يكون كم زيت في الليني رقص أني نسبلتو كفليا أنت زدلون اتفقر كرو أبيلو آسيرو وسلزلو كم زيك الأرقاقات سلام فاتسيما كأسينا كد كسايك علتن مستفليتو ناتي آراش حميتن جيزي تقلاويت عطو تخونيا بالتأمية تسمعوا واجحا نصبحتو كساب تخون لمو ناديو ترخوا بالتأمي تربت ستحانتت مجم مودعاتو كم حلافو حالفو ليتو ما انت رسيلو سلازواجحا الرفدفد مسبلا ناب عديو دويلا من نخانا مسنقرتا كاودي رحاقة رايك ولك زقيلا أبزنا أتصوتم مس أتصوتاقنا ويزا أبدي تبلا نبرات قرم مسحقي عد حقر كوينا كريماس نابز مسكين توعي ودي كتسقى عيد حفران دي حق قرب كم حسونيا أنصر سيرام أفكاريتون بترحقة القلبت أمس لستنكفتا تجابيتا دم نبقات فقري مكالف أيسانين أن دابلت أستماسلت اتحمق نقرو دما أببينم حقر يقماتو مخانو منبر تقانتا أنت يسكون سبانا نحدون مستسنان أونيرون زأخلا مسنا بقات ناب أفكار أدويلا أديو زولتا نجيرا تاج مبالا أتسألت أجوكي كم مبال حلفكنا أبقونون زيلا سب أنتايمو كقبر اللايو مودعاتون بستخالة متق الرقاديو نابتا أبتنسو زقمتلو حقر زلا قوالا حاتمو دويلو نمنتاي تنقريانا ديلو تسحالا نساقنا سنافين براتن صبو جيريا مليساتلو فقدو تقابل نيراس أواخا مزيا كترنف نسخة مأكا يقحاف ديها سترتين تتفون أبتا تيك توك كموتات أمس قبرت نيرا هجي أنتاي تقبر على أنتاي دو تفلتها مساعدو اللهم كندين نايستقا كويني زحالكوس تقلبيت كاقانا أي كتزاربني دلايقا كون أي قدشنو يبال تليفون عاد صوات أنتاي تساقمو أنتاي تساقبرو أنتا بلد مماليسو تجعنقا توتارم
أدي كم قدما ميس كل حنساب كيرا ودا زدو المسيلوات بلد أنت قنا ريو كم زير آيس نسبة دحري ساعاتكم مليسا ميس كل قبرت اللوم يقداز أديو أنتي جيركا كتبل تدبول كم زلاس لاز فلت كدبول الله شو حاتي نبرون إزاني أديو عيد كنا كانيا تبل سرافز إيمونكو وحات اللوايك آلن موحد رح زيكونا كجرفون دلت يكون عمي بلون تمتايسي عمل أنا فكاريتو أفكر واصل زلون كم آيلو كيدا ولا مس حررجنا ميسكول نوار قديفا كم حدا محموش تجيزي دولة اللون سق مفتحي أيكون نيلو مس دولة لم كابتا زفرحا يوتس أنت جيركا كتوليا كدمي دحان دخام ببالا ناب هدوات خيلات يام والحدا أيوسنكن كجرفا إلى دم عيتلا الأخوان بدأ أمي زفكرا دحار دمم مسنا أكبرتو أدي أنا أمبر مساك نبر نسخيكون كن أبرح أزلخ ون أيسم إيو أيترئيو هادر نواي ترى قدفيو مسبلام أديو بحر كان سنكل كيلاك تودا كتبل هافتو دقي فام هبتي سالون كوف أبلا تامون تليفون كاب إيد أدي آتا أبلاك تسار جمرت آتا قرب حلنا يبل كاندي كندنا أخاز حسبت أيترئيو أيتسمئيو تبلاسي زين سمعون تنخون دعا أنت يسمعنا نزار ولنا الزاوال فقدو تكتورو قال تأبد سنبرتي مش لما ورا أنت حاسب كاخا منزي أقرب لبام دو عين بركة أنا ما كم زي فلتكاني من أصحابتي تسحلو زلم زين قزار آتك أنا لندين أن دولة نس نفسو إلالكونا تسمعنا دولها أدينا مو بسانكها قلت تكون أيكن قادة فينا መልሱ ከተጸበይት ኣብ እስኑ ቴሌፎን ኣጸወት ኦፋይ ኣታንታይ መዓቲ ዘገድፋናይን ወርዓብ ሕይወት እንታይ ይምልከቱም ከጸናይ መስለኒ እንደበለም መመልሱ ዳ አንጸጸረም ኣፍቃሪቱ هاد أبي أرستي حزة أبتنا فيديو إلالو نسات سدراي زيت مرأيلم ربش أبيلوني أبي دما قرب نايت النات سجمالو وندم مرأخ كير أخو فات أري كيتسو أنا أنداول يدن بسنلمو كتفنا أبزحات سرقزي نمر وبجة حكتل تزاربتم انتز مرأة نعم حاشون تخنا نديو جدن كأمنا اللوم نديو أغيحو موالو كتا أستلي تكون عمانغو جزكون أفكاريتون تأركيرو أب جنكات ودعم بخا أب تيك توك كمو زي قبرت كبليتس أن حمو كمو أنت زيت قبرني راقع المستر الأخواني رأينو ناتي زبقسو حاساوية فرسمو ماليسو خا كانت سبق ناقر اندا قبرت سي كلا لا يخني رندي ألو عندو كندي سبق ناقر سقبرا وقف مبلئة اندا وزاوزت دارقا أطباتا زرق كدان تخالينا انتس أسأت مسحب مقري كتصبصب كلكو تحاوسنا مخانا قدني بعين حورات السنة كمقرأ زيناتنا زي بحلنا كمو زي أبينا كمو صبا كونو ورئا عبزنا عدي وزيهم نزيع عبديت قال انت تمرئيخا عبزي حمامي ودي أطاع كملك اندابلت تجنقنا ما تعللتو رسيو مس نفسو قلل عاطفئا كم بحادش مس دولتو لا تقرابيرو مسمر ليدا الله خدو انت دا اسئلك مس بلتون هاتي تصبق فترات انت نيتي ابزحات صار غير زبلكي تصبق نيرون غنا قدنا ديك امنا خلالني ادي كتحمن فقادنيا كنكم مس بلا يردأنا ندي زياده غنا انون ابو يشعلن نمو انت يكون خاتل زلخا مس بلتون نورحي ادل كتحوا حابيرو ناب قال لالو سغره نديك أمن بترجعامي إن دا ولا بزح سعره أنت قنا أديو أنت مسعها عيد كأن دا كساري نخرج لعبات أفكاري توبو جنا نديو بتحجز لا شوفون عيد بل زورات كال حيوات أنت بركاتكم
ኣይተርእን ናይ ዝኣበደይቲ ነገር ስለ ዝበለት ተኣኽሊሉ ኣብ ገሊኡ ተሸጊጡ ክልተ ፍቑራት ብሕር እንዳተፋቱ ክንሱም ግና እንታይ ከም ዝገብሩ ይሓርብ ትበሉም ምውድኣቱን ግድን ክንምዕኦ ኣለና ክትብል ናይ መውድኣታ ቤናይ ውሳነ በፅሐት ነሱ ገና ምእንቲ ርስኡን ነዲኡ ብጣዕሚ ዝፈቶም ኣብቲ ገዘን ኣሓንቂቓያ እንዳቀዋጠርቲ እብያቱም ንስምዒታ ክጎድእ ድሌት ኣይኮነን ካብ ጽቡቕናቱ ምድላይ እውን ተበጊሳ ትዛረብ ከም ዘላ ይስሓቱን እንተኾነ እዝና ጥራይ ስለ ዝሰምዐት ጽቡቕ ጌራ ንዘይትፈልጣ ጓል መዓራ ክንዲ ዝምጭካን ሕጎሱን ብዓይኒ ሓቅን ጓል ተኢትያ ብደጊ ርኢኻ ኣይትፍረድ ዝበሃል ምስላ ንኣ ተባሂሉ ተመሲሉ እንተኾነ ዝያዳ ውሽጣዊ ጽባቕኻ ዝደንቕ ንኡ ተላቢስካ ምስ ትኸይድ እዩ ነዚ ቲክቶክ እንዳበለ ብኸመይ ነዲኡ ከእምና ከም ዘሎ እንዳሓሰበ ኩሉም ሓደ ዓብዪ ሓሳብ ኣብ ሓንጎሉ ስለ ዝተቐልቀለ ክሳብ ሕጂኻ እንታይ ኮይኑ ዘይሓሰብ ኩሉ ፀንሐ እንዳበለ ብሓጎስ ነጣረ ዘለለሙ ናብ ኣፍቃሪቱ ደው ኢሉ ፈታሕ ረኺበ ኣለኹ ምስ በላ እንታይ ክኸውን ክትብላ ብሕንጡነት እዝና ገቲራም ከም ዝጠናስኪ ክነግራይ ምስ በላ ከመይ ሓሽልካዮ ክትብል መሊሳትሉ ካልእ ዋላ ሓደ ኣማራፂ ከም ዘይብሉ ዝሓዩሽ ፍታሕ ንሱ ጥራሕ ከም ዝኾነ ጽቡቕ ገይሩ ስለ ዘነፀርላ ዘቀራርበና እንተኾይኑ ዳ ዘይንሱ እንታይ ድለ ሓራይ ከምኡ በላ ክትብልያ ቀጠልያ መብራሕቲ ወሊዓትሉ ካብኣ ምስ ተፋነወ ቀልጢፉ ናብ ኣዲኡ ደው ኢሉ ኣዲኡ ዘይኮነት ግና ሓብትያ ተቐቢላቱ ነዲኦም ክተቕርበሉ ሓቲቱ ድሓያ ድሕር ምግባር ርኢ ከለኺ ኣደ ኣነ ዝበልክንስ ሰምዒ ስለ ዘክብረክን ዝፈትውክን ንጽቡቐይ ተሓስቢ ኢለ እውን ስለ ዝኣመን ንክገድፋ ምስ በለ ኣዲኡ ነዛ ክገድፋ ትብልቃ ጥራይ ቆብ ኣቢላ ኣሰይ ወደይ መዓረ እታ ወላዲት ኣምላኽ በኣላ ትስማዓኻ ድሓነቶ ናይ ሰምዓኻኒ ዘረብኡ ከሊፋ ብሓጎስ ፈንጭሕ በለት ኣታ መዓረ ክንዲ ዝድያ ኣማርያ ጽንሕ እንዳበለ ምስ ነፍሱ ኣደ ኣይወዳእኹን ኣወድእኒ ምስ በላ ሃራይ ወድእ ዝወደይ ምስ በለቱ እንተኾነ ኣደ ክገድፋ እንዳበልኩ ሓደ ዓብዪ ነገር ኣጋጢሙሉ እንታይ ዲ መሲልካ ኣደይሉ ስቕ ምስ በለ ንገረና ዶ እንታይ ደሓ ኮንካ ክትብል ኣዲኡ ብጎልቦ ልባ ተዛረበት እታ ግደፍ ኣይትኮነካን እያ ትብልያ ዘለኽ ጓልሲ ጠኒሰ ገና ዘረብኡ ከይወድአ ከሎ ነዛ ጠኒሰ ትብል ቃል ምስ ሰምዐት ኣዲኡ ብሰንባደ ቴሌፎን ፈንያ መዓረ እታ ቴሌፎን ምስ መሬት ክትጋጭ ግዜ ወሰደትን ነዚ ዝረአየት ሓፍቲ እውይ ኣደይ መዓረ እንዳበለት ምስ ፍጥነት ድምፂ ተቐዳዲሞም ነወዲኣ እኳ እንተበለት ሓላዋታ ድሮ ኣጥፍያ ጥራሕ ዘይኮነትሲ ናይቲ ምስቲ መሬት ተጋጭወቱን ካብ ርእሳ ደም ይፈስ ነበረ ሄሎ ኣደ እንተበለ ንሱ ግደም ምን ክሰምዑም ብጣዕሚ ተጨነቐ ተረበሸ ኣጥፊኡ ከም ብሓድሽ ካብ ሓደ ምሽሕ ግዜ ደወለ እንትኾነ ዝቕበሉስ ኣይነበረን ሓፍቱን ተጓያ ብናይ ጎረቤት መኪና ድሮ ናብ ሕክምና ተመርሕ ነበረት ኣዲኡ ገለ ኮይና ካይትኮን ፈርሐ ብኡ መጠን ድማ ሰንበደ ደጋጊሙ ካብ ምፍታው ናይ ቋረፀን ዘረባይ ኣሰን ቢድዋ እንዳበለ በኻ ዘይበልክዋ ክልተጣሰም ኣብ ዓለም በኻ ከምዚ ዝበሃል ነገር ኣይሰርሕን ናይ ነፍሲ ወከፍ ትገብሮ ምንቅስቓስ ነገራት ኣወንታዊ ኣሉታዊ ውፅኢት ከም ዘሎ ምግንዛብ ናይቲ ዝመፅእ ውፅኢት ድማ ተሓታቲ በዓልኻ ከም ብኻ ምባል ግና ካብ ጭንቀት ምፍጣር ሓሊፉ ዝኾነ ፍታሕ ኣይምፃእካን ካብ ኮነ ምስ ዝኾነ ዘይኮነ ምርባሽ ቀድሚኡ ምምዛን ተመራፂ እዩ ሓፍቱ ነዲኦም ኣብ ቀዳማይ ረድኤት ክፍሊ ምስ ኣተወታ ናብ ሓዋ ደወለት እንተኾነ ተኺላ ናብ ቆይ ኣታ እንታይ ሓይልካ ነደይ ብሰንኪኻ መውገለትኹን ኣነንስኻን ሓውን ሓሰርን ሓመድን ዓይንን ካብ ማይን ፀባን ንወሓድ ዝነበርና ሰባት ዘይትማንን ኮይና ክንተርፍ ኢና ሰብ ዝብለካ ዘይትሰም ኣደይ እኳ ናትካ ሓልዮት እዩ ዘዛረባ ዘሎ ኣይትኮነካ ናይ ግደፈላትካ ነብስኻ ዝሓይሽ እንድዩ ትገድፋኻ ምስ በለቱ ንሱ ግና ሕጂ ንኡታ ዝኸውን ሸውሓት ኣይነበሮን ድሓይ ኣዲኡ ራይ ክሰምዕ ስለ ዝነበረ ብሓጉ ንዘረብኣ ግዳይ ገበረሉን ኣቲ ንገርና እንዶ ድሓ እንዳ ምስ በላ እንታይ ከድሕ እንዳ
ቀዳማይ ረድኢት ይግበረላ ኣሎ ወራ እንታይ ኢልካ ማዕረክ እንደዚ ነብሳ ስሒታ ምስ መሬት ተጋጭ ደም ክሳብ ትወፅእ ጌርካ ምስ በለቱ ነታ ደም ምስ ሰብነት ቋፅራ ይከኣለን ብደቡ ቁሪ ዘየላ ክንሱ ከንፈጥ ጀመረ ከይተረድኡን ቴሌፎኑ ፈኒ ምስ መሬት ኣጋጭዋም ኣለኻ ዶ እንታይ ዳስኢልካ ኣተናኣሓኩ ትስምዖን ዶ ኣለኻ ሃፍቱ ድምፂ ክትሰምዕ ተቃለሰት እንተኾነ ዝምልሰላ ግን ኣይረኸበትን እፋይ ኣታዝኸ ሕጂ እንታይ ኮይኑ ክበሓል ወዲኦ ጥራይ ከይኮን ወረበይኑ እንዳነበረ ገላኸ ይኮን እንዳበለት መሊሳ ተጨነቐት ሓንሳብ ነቲ ጎረቤትካ ድሓዩ ግበር ክበሓል ሓቂዩ ኣብ ጥቓኻ ኣብ ቀረባ ዘሎ ሰብ ብፍላይ ምስ ዝድውለልካ ዋላ ኣይተኣመካ ብቕባል ተመራፂ ናይ ድሓን ምዃን ምስ ኣረጋግፅካ ድማ እንተደሊኻ ድሓር ክትምለሶ ምዃንካ ሓቢርካ ናብ ጉዳይካ ክትምለስ ትኽኢልካ ብፍላይ ኣብ ኤውሮጳ ኮነ ኣብ ካልእ ተሰዲዶም በይኖም ዝነብሩ ብዙሓት ሰባት ክሕሉ ስለ ዝኽእሉ ድሓይ ከጥፍኡ ከሎ እንታይ ኮይኖም ኢልካ ድሓይ ምግባር ተመራፂ እዩ ዝኾነ ሰብ በይኑ እንዳነበረ ሰኣን ተሰርኒቑ ማይ ዘቐብሎ ገለ ክኸውን ይኽእል እዩ ወይ ብሕማም ክስነፍ ይኽእል እዩ ካብ ኮነ ድሓይ ምግባር የርባሓካ እምበር ተኸስርዋል ሓደ ነገር ስለዘየለ ብዝተኻእለ መጠን ድሓይ ምግባር ፅቡቕ እዩ ሃፍቱ ኣብ መንጎ ኣዲኡን ሓዋን ተቐርቂራ ተጨንቐት የዕለበጠት ሞባይል እውን ሕሳብ ወዲ ኣብ በዓላት ኣፅወት ንሱ ግና በታ ደው ዝበለ የንቀጥቅጥ ነበረ ፀኒሑ ግና ተማዊቱ ኣብ ሳሎን ኮፍ በለሙ እታ ሓንቂኣ ዝኣበተ ኣዲኡ እንዳዘከረ ንብዓት ናብ እግርቶ ከንጠብጥብ ጀመረ ኣዲኡ ኣብቲ ገዛ ዝያዳ ካልኦት ትፈትው ንቆያም ከምዛ መይታ ዝበሎ ስቂሉ በቃ ብዘይ ዓውያት በኽያት ንብዓቱ ክኣወ ምንውን ከም እግርቶ ሓሊፉ ናብ ከባቢ ኣፍልቡ ገፁ ሓዘም ኣብ ከምዚ ኩነታት ኩሉ ግና ኣፍቃሪቱ ስለ ዝደወለትሉ ብስምባደ ካብቲ ኣትዎ ዝፀንሐ ፍሉይ ዓለም ተበራበር እሞ ነታ ረዳኢስ ኢና ኣብ መሬት ብድቁሳት ተኣውጅ ዝነበረት ሞባይል ከይዱ ኣልዓለም እንትኾነ ንኣ ምቕባል ገዲፉ ናብ ሓፍቱ ክድውል እንተበለ ሕሳብ ወዲእኻ ኣለኻ ዝብል ድምፂ ስለ ሰምዑ ብቕፅበት ቆላያን ኣዲጉ ሕሳብ መልኡ ናብ ሓፍቱ ደወለ ኣብ ሸቕሎ ዝፅንሐት ሓፍቱ እንታይ ደኣ ድሓን ዲኻ ኣተኣሰንቢድካኒ እኮ ምስ በለቶ ድሓን ከም ዝኾነ ሓቢሩ ድሓይ ኣዲኡ ምስ ሓተታ ኣብ ቁላ ኣይነቕሐትን ኢሎ እሞ ድሓን በቃ ኣይትሸገር ነብስኻ ራግዕ እንታይ ክትከውን እያ ከምዛ ክንረአየና ክትብል ዘይፅንሐት ኣቐዲሞም ነገር ሓዋ ኮይንዎ ንሱን ክሓማ ስለ ዝፈርሐት ከተተሓዳድቆ ፈተነት በሊ ዝኾነ ሓዱሽ ነገር እንተሎ ቀልጢፍኪ ምስ ኮል ግበር ምባል ኢሉውን ዓፀወን መሊሱ ናብ ኣፍቃሪቱ ደወለ ነሳውን ሓንታ ክትፅበዮ ስለ ዝፀንሐት እንታይ ደኣ ኢላ ኣዲኻ ክትብለ ድሕሪ ሰላምታ ቀልጢፋም ናብ ሕቶ ዝነጠረት ኣዲኡ ጥንስቲ ትብቃል ጥራይ ምስ ሰምዐት ነብሳ ስሒት ኣብ ሕክምና ከም ዘላ ምስ ነገራ ብጣዕሚ ሰንበለት እንታይ ዝግበሩ እውን ክትብል ንነብሰን ኣፍቃሪኣን ሓተተት መጀመርታ ኣዴ ድሓን ትኽመጃኺ ድሓር ድማ እዚ ናይ ኣኒሳ ኣላ ኢለ ክሕስዎ ዝሓሰብኩ ገዲፍ ኣለኹም እንታይ ገበረት እዛ ምስ መይት ኣደይ ብጣዕሚ ኣደንጊፃት ንመጃኺ ናተይ ፅቡቕ ደለ ኣይትኮነካን እያ ትብለኒ ከም ዘላ ይፈልጥ ግና ከም ትኾን ድማ ኣፀቢቐት ዝፈልጥ ኣነ እንታይ ከም ዝገበርኮ ጫኒቑን ምስ በላ ኣፍቃሪኣ ብሰንካ ከምዚ ኢሉ ምውጣሩ ብጣዕሚ ኣደንገፃ እንተኾነ ኣመና ኣፍቂራቶ ስለ ዘላ ግና ብዝኾነ ምክንያት ክትገድፉውን ኣይኮነትን ብዝኾነ ነዴኻ ምሕረት የውርድ እንተኾነ እዝታት ስለ ዝተፈጠረ ኣይትገድፍን ኢኻ مش نحاور مسايكة نبريخا حقاي كنمرو إنا مس حتتت حجي انت زمرو عاي مسألة انت هنا نيادينا قربتا أمس لازد حاسبو نمر عاي بوداي كدناوي قمزلو نفسو زنقرو زلوم دحان صدق في فترة عيد الشجر رأي أمنا كم زفكرك تفلت اندخي كابكونا كل نقر نواي قدف يومو نقرات بوتو كتحزيم تسفاي قبر نقرب اوان كم تسمم بالنسبة له حتى زيادة زي آنس ني عبوينا قرس لازا شغلن ينبر حتى زحوك لنيرني بجحا قداي أتعافى بالكا نمر أمس بلد حراي بينبال يلوكم أتعوام
ጌታ መኣገርገር እንታይ ኢኻ ክትብላ ፀኒሕካ ነዛ ጓል ነቲ ንኣፍቃሪቱ መጀመርታ ካብ መዓርፎ ነፈርቲ ተቐቢሉ ገዝኡ ዝሕደረሉ ሰብ ይሰርብ ዘሎ ንዓይ ደኣ እሞ ትግጥማኒ እንዳ ንዝረኣኽዋ ጓል ኣንስተይቲ ምልኻፍ ከምዝብርሓኒ ግዳ እታ ሓደ ግዜ ከመይ ኣላ ካብ 10 መዓልቲ ድማ ኣይተራኽበና ምስ ዘሎ ምሽ ካብ ሓደም ክልተ ግዜ መንገዲ ተራኽብና ነርና ምስ በሎ ሓካባ ንሱስ ዘይ ብጠጠና ሰላም ዝተባሓልናዮ እሞ ምስታ ኬፍ ዘለዋ ጓል ትራኸቡ ኣለኹም ዶ ዋላስ እንታይ ከመይ ኣቢልካ ረኺብከያ ሕጂ ጠፊዓትና እምበር ኣብቲ ቲክቶክ መዓኮራ ናብዚ ናብትን ክተብሎ ከላ ኬፍ ነይርዋ ምስ በለ ምሽ ደይሉ ኣፍቃሪኣ ትንበለ ብሓንሳብ ኣለኹም ዶ ምስ ሓተ ተመሊሱ እሞ ብሓንሳብ ኣለና ክንምርዖ ከማ ንሓስብ ኣለና ምስ በሎ እንታይ ነዚኣ ክትምርዖ ኣታስኻካ ኣባያኻ ኣነስካ እትኸይፍካ ትገድፋ ምስ ኢሉ ነይሩ ማንም ሓኽ ኢሉ ንፅጥምታ ዝነበረስ ንስኻ ክትኣከባ ምስ በሎ እንታይ መልከተካስካ ስቕ ዘይትብል مش بيرادو قال أستينا أخذ منيركا بيراها ستي سلحل كتخيل بس حق خزي نأخا حالين كي مسبلو أي متخيل كان أفكا تراي حازل لي مسبلو نحزب ديلو نحرك أنسم يكون سلاسة سمعو بديكا وأحلف إلو كونو من المقالو ناقيرات كادا مسبلو ما نات نقران انت أخذ نقران أتا أفكارتك أي نقرات كان أتحوي انت أتنقران مسبلو بل أنا تبقى أصلكم سلازي دالي በዓላት እንገረካ ሽዑ ድላይኩም ኩኑ ምስ በለ ኣትሓወይ እቲ ክትብሎ ዝሓሰብካ እንዶ በልዕ ምስ በሎ ኣራይበል እዛ ናይ ቲክቶክ ሰበይተ ዶ ዋላ ኣፍቃሪተ ዶ ዋላ ይፈጣ ትብላ ተቐቢልካ ኣፅናሓለይ ኣብ ዝበልካኒ ግዜ መስተ ሰትያ መሳይ ዝሓደርካ ኢላ ወጠት ምስ በለትኒ ብሓንሳብ ፅቡቕ ምሸት ኣሕሊፍና ይብለካሲ ኣይተሓዘለይ ዳ እምበር ሓሊፈ ምስ በሎ እንታይ ኢሉ የስም ባደ ተስቢ በቲ ኣብ ቀድሚኡ ዝነበረ ጥርሙዝ ቢራ ገይሩ ፈጋእ ከብሎ ዋስዋስ በለ ኣትሓወይ ንዓይ እንታይ ግበርት ብለኒላ ቀዳማይ ጠባየ እንዳፈለጥካዮ ንምንታይ ንዓይ ተቐበላት ብለኒ ድሓር ድማ ሰኺራ ነይራ ክቕፅልካ ንሳያ ወጠት ኢላትን ሕጅስ ንዓይ እንታይ ግበርት ብለኒላኻ ምስ በሎ ሕርቃኑ ክቋፀር ስለዘይከኣለ ርሓቐለይ ካብ ዝቅድሚ እንዳበለ ክጭድር ጀመረ ሄደች እበድ ከምዚ ከሓውት ዓብዱሎ እንታይ ደኣ ነዛጋም ገለጓለ ረኺበ ኢሉ ጠርዓርዓ ዝብል እንዳበለ ምስ ነብሱ ካብቲ ከባቢ ተሰውረ ንሱ ካብኡ ይፈለድ እምበር ኣብ ርእሱ ዘይኮን ነገር ፈንሉ ኸይዱ ከይተረድኦ ኣብ ሕልም ዝበለ ሓሳብ ኣተወ ከመይ ኣቢላ ከምኡ ትገብር ዘይኸውን ፍጹም ከኣምበር እዚ ኩሉ ንዓይ ክትረክብ ኢላ ክንደይ መንገዲ ተጓዒዛ መፅያሲ ክትጋገእ ዘይመስል ዘይከውን ምዃነ እዚ ከም ገለ ወዲ መልሓሱ ገለ እንድዩ ኣጋጊዋ ይኸውን ኣይትበሎና ዓብዪ ምጉት ምስል ሓዘም ከይተረድኦን ከሰላስር ቢራ ይትበልካ ልእሰተይ መውድኣቱን ሰንከልከል እንዳበለ ናብ ገዝኡ እንዳምርሓ ኩሉ ኣፍቃሪቱ ደወለት እንዳርኣያ እንተፅቀጠብካ ደጊማ ምስ ደወለትሉ ግና ተቐብል ኣቢሉ ካብ ድሕሪ ሕጂ ናብዛ ሞባይል ገጽ ከድውሊ ብናይ ሳክራ ምስ ተቋለፈ ድምፁ ገይሩ ብኣውታ ድሕሪ ምዝራብ ኣብ እዝና ኣፅዩ ብሰንከልከሉ መንገዱ ገበረ ዓንደበ ስለ ዝኾነ በስምባደ እንታይ ኮይኑላ ብቅፅበት ነቲ ጉዳይ ምስቲ ናይ ኣዲኣ ተሓሒዛቶም ኣዲኡ ከምዘይትፈትወያ ትፈልጥ ንሱ ጥራይ ዘይኮኑን ብሰንከ ኣብ ሕክምና ስለ ዘላ ገለ ኮይና ክትኮን ተጨኒቆም መሊሳ ምስ ደወለትሉ ምሽ ክቕበላ ጠቕሊሉ ቴሌፎን ኣጥፈአ ንሳ ግና ደጋጊማ ካብ ምፍታሕ ደው ኣለትን እንተኾነ ሕጅስ ተኣፅያ ስለ ፀንሐ ፋይላ ብሕርቃን ናብ ሳሎን ሰንደወታ እሞ ኣሻብዓ ወጥሪ ኣትህበት እንታይ ከም ትገብሩን ክተሰላስል ድሕሪ ምፅናሕ ሓንደበት ሓሳብ ስለ ዝመፃ ናብ ናይ ኣዲኡ ቴሌፎን ደወለት ካብቲ ተቐቢላ መንነታ ምስ ኣረጋገፀት ብፀርፊ ተሰሓለተ ኣቲ ሓሰርቲ ኣይተሓፍረን ከዓ ደዊልኪ ኣዴና ሞ ምሳንከ ገለትኹን ድሓን ክረአና ወረ እንታይ ተርፍኪኸ ደዊል ቁሩብ ዘይተሓፍሪ ህልና ዘይብልክኸ ንክትዛረብ ዕድል ክሓበ ድሕል ኣቢላ ኣብ እዝኒ ኣፅወታ እንታይ መዓትዩ እንዳበለት መሊሳ ናብ ኣፍቃሪኣ ደወለት እንተኾነ ናይ ዓቕሊ ፅበት እያ እምበር ደዊላ ስለዝተኣፀት መልሲ ከምዘይትረክብ ትፈልጥ እንኳ እሞ ኣዲኡ ድሓን ኮነት ምሳይ ፅቡቕ ዝነበረ ወዲ ደኣ እሞ
أيدا معالتي معارك أنت زقلبت مبالو أنت كون خون ورا سخري زمسك أنت بلا تجمع تربشت بكم أنمو ليتي كتفتنا لو كادك ستحضرت نسوقنا نسجامو إيو سنكلك أنت بالعتيو دك إسو حاضرون نصب حيث مستسقى رأس رفنك أسلاز دليه أنت كون ميلو ندحرت ملس بلا كله ፍጻመ ስለስተዘግዑ በዚ የፍቅረከ እንዳበለት ክትፃወተለ እንዳበለ ቀስ ኢሉ ናብ ሽቃቅ ብምኻድ ሽኑ ተሓፃፂቡ ናብ ዓራቱ ተመሊሱ ሞባይሉ ሰልዕም ናይ ደወል ምልክታት ኣፍቃሪቱ ስለ ዝፀንሖ ዘይደውለላኸ ብምባል ደወለ እንትኾነ ከደቀሰት ብኽፋ ስለ ዝሓደረት ኣጋጣሚ ድሮ ኣብ ሕልም ዝበለ ድቃስ ኣተ ስለ ፀንሐ ኣይሰምዐታን ግብራዲ ኣሰኪፋ ተፈሊጥ ኢላ ወይ ጉድ نمنا كن أمن ودي مخان أما حبر الميديا تلاقي لخا دقا أنت يتصبق كركب أكاد دي عتمنا كنا كتبل بسن كابزي حما مودا أخان بري قدد لتأدل لي كندي خافئو نحن تليت نتصمم سيناسي مزرخة وتسئلك تحدر لمبس لتصن حنبر كما يبلا نابا إلا متسعس مسكال سبسغير كتفتس نزي سلالة ترايخون زلو ورانكو أخمان كرم مرأنا فلتكو هجي اقرين إيدين تراي كأكل زلاني رجوز إيف فقرا نجالا جيزي قد أنخو عبنا حوار مزي أمنتي دا تسعى خمبر نحات إرجزي مقنزو يحش دا بلا فاستماسلو كم بحادش فإدك أسفتنم أفكاري مستبرابرات دويلو من باروس لاس فلت أصبات مسفتنا دمس إتعالى ديمام كدول جزاوي سرطن نسو نايدون جين تقابلو من يكون رام كرات من أنفس حلو مسبلا هج أني آخر مزحادرة تنتساقمو أنت مخون مسحادتو أنا نسخن ودينا لناز بمسيونا أزنابتهم أنت مالت كيخي ودينا مالت بسانكي أدخا دخا كتقد فندلخا أنت خاتخون زلخا هتصلي شرقي كدرو دحا تدلني زلها قرب هلنا زي تقبر انت عبيس كم زندو بالنسبة مكنات بزي قدس كبدح حجي كرئي كايدلني ناتي ناتكن نقر أبكيون ثلاثي مسايز نبارك يزي يمسكنكي ناب زبحة قوفة خيدي عنو ناب بالله يخيدي أي فلت أكاد فلتني أنت خونا تصبح حمتي مني الكدح حجي بقيقا كايدول الحرايدو حجيك أعطي تشاو مسبلام بجحت تصون نسمعني معارك عندي كم زفكرك تفلت عندها فقريك بحصاب حرك كم زبزحن كم سبحاس السماي كم زعب بكرئيك إلى نديك دي نحاد مقالتك بآكار رخيبك رئيك زي فلت كندي من قدت أحيس جيشي مسيكم حتى كندي تشكل مش كمرآكي قرب تتصبين تبلن نيركا انت يدعى تؤيسب تمثل بجحا زهون كاين قراني بالنسبة لتهم وعلاقة أنت دنقص أتو قص حواس لزدلي አይትጽምኒ ቻው ጥራይሉ ኣብዝን ኣጽም እንታይ ወሪዶ ወረ እንታይ ኣቢስ ሰማዓረክ እንደዚ ክንድንጽሕ ለበይ ዘወፋ ኩሉስ መጻወት ክገብራ እንታይ ኮይኑ ቁርብከ ከምዚ ኮይኑ ዘይብል ብናይ ኣዲው ጥራይ ከምዚ ክኾን ኣይክእልኒ ወረ እንታይ በዲለ ኡፍ እንዳበለት ናብ ብኸያታ ደዓተወት በጣይ ደውለይ ጽበላ ክልተሰሙን ገበሩም ኣብዚ ውሽጢ ክልተሰሙን ኣዲኡ ዋላ እኳ እንተ ሓወይት ኣፍቃሪቱ ግና ብፍቅርኹን ምክንያት መበኣሲኡ ብዘይ ምፍላጥ ብጣዕሚ ሕማቕ ዝኾነ ግዜ ኣሕሊፎም ውዳኣቱን ደዊላ ኩን ፅሒፋ መስረብረበት ትኬታ ቆሪፃ ሓንደበት መፅያ ኣብዚ ሓሰቦን ዘይተፅበይን ግዜ ማኣፅኦ ገዛ መእተው እዩ ዝደወለት ኣብ ላዕሊ ገዝኦ ኮይኑ እቲ ናይ ሓበር መእተዊ ናይ መንበሪ ገዝኦ ሕንፃ ዘሎ ብቪድዮ ክሪኦ ይኽእል እዩ ኮይኑ መንደ ኣሎ እንዳበለ ናብታ ውሽጢ ገዝኦ ዘላ ስክሪን ምስ ተዓዘበ እስም ባድን ሸበድበድን ሰንከልከል ኢሉ ካብ ምውዳቕ ንእስ ክላ ድሓነም ቀልጢፉ ከፋፍታ ኣይተረኣየን
ዓይነይ ድዩ ዋላ ሲሉ ደጋጊሙ ክዕዘብ ንሳ ጭርክ ተብል ምስ ተረባረቡ ግና ነታ ናይ መፍትሕ ምልክት ዘላታ መጠወቒት ጠዊቑ መወዳእቱ ስከፈቶም ኣብ ቀዳማይ ደርቢ ስለ ዝቕመጥ በቲ ሊፍት ተጠቂማ ለዓለ ክሳብ ትድይብ ማዕጾ ናይ ገዝኡ ከፊቱ ኣብ ኣፍ ደገ ኮይኑ ፀበያ ምስ ረኣያ ኣብ ክንዲ ሰላም ዝብል በስምባደዩ ፈዚዙ ተሪፉ ገጻ ኣዝዩ ተበላሽዩ ነብሳውን ሕማቕ ነበረ። ብናፍቆት ዘሕለፈቶ ግዜ በዓልያ ትፈልጦ ፈዚዙ ኩሎ ሰላም ንክብላ ኣይተፀበየትን ብጉያ ከይድያ ተጠምጢማቶም ቀልጢፋ ክትፍነውን ኣይተረኣየትን በንጻሩ ግና ጫጭ ትብል ነይራ። ሮብቱ ከይርእይዎ ስለዝተሰከፈ ብሓይሊ ካብ ነብሱ ቀልዩ እታ ንእሽተይቲ ጉተት ሻንጣ ሒዙ ንውሽጢ መርሒቡ ኣቶም ማዕጾ ኣፀወ። ሽዑ ንመጀመርታ ግዜ ምስ ነበረታ ክትዛረብ ተሰምዐት። ኣታ ጨካን ፍጥረት ሕማቕ ፍቕሪ ኣልሚድካንስ እዚ ኮይነ ብዘይበሓል ምክንያት ሕልም ትብል ደስ ዝበልካ ሕጂ ኩሉ ነገር ኣሰልቺን ምፍጣሪ ፀልኢ ኣይበላ ኣይሰቲ ኮይነ ረኣይነስከ እንታይ ይመስል ኣለኹም ወር ነፍሰይ ከተፈቀሮ ተሪፉ ነይሩ ምክንያት ንቅድም ክፈልጥ ስለዝደለኹ ሕልኽ ሒዙ ንገዲፍ እምበር ተራ ፍቕሪ ዝሓዘነ ዲመሲልካ ይፃው ዘለኹ ጌርካ ዲኻ ተሓስቦ ነርካ ፍቕራኻ ኮን ንዓይ መዳረግቲ ኣልቦ እዩ ዓለም ብዘይበኣኻ ከንቱ እያ ንዓይ ተፍቅረኒ ከንስኻ ብሓንሳእ ከምዚ ጌርካ ክትስበጠኒ ግና ፈፂመ ገሚተ ኣይፈልጥን ወረ እንታይ ፀገምካ ምስ በለቱ ሕነቕናቕ እንዳበለም ብጣዕሚ ስለዝደንገፀቶ ክዛረብ ኣቕሚ ኣይነበሮን። ንብዓቱን ሕነቕናቕ ስለዝበሉ ድንድን ኣብዝሐ ብዘይ መደባ እዚ ኩሉ መንገዲ ሰንጢቓ ምምፅኣ እቲ ተቐቢሉ ዝሕደራ ወዲ ዝበሎ እምበርካ ሓቂ ዶ ይኸውን ክሳብ ዝብል ኮነም። ንገረኒ ባበጃኻ ሓደ ኣፊቱ ጨርቀይ ደርበይ ክፅለል ዶ ምዃን እንታይ ተሪፉ ተፀሊለ እንዲ ከም ኢለ ናብዚ ገዛ መፅአ ከማን እንድኢ ምስ በለቱ ብዝተዳኸመ መንፈስ ድሓን ኮፍ በል እሞ ንቅድም ኩሉ ክነግረኪ በጃኺ ተረጋጊእ ንቅድም ዝኾነ ብልእስተይ ምስ በላ ኣነ ክበልዕ ክሰቲ ኢለ ኣይመፃኹን መጀመርታ ንዓይ መዕፀዊኻ ምክንያት ንገረኒ ከም ተፍቅረኒ ሚእቲ ካብ ሚእቲ ይርገፀኛ ኣዴኻ ተቐቢላትኒ እንተትኸውን ነይራ ድማ ቀደም ተመሪኻን ምስ ሓለኸም ሕጂ ዝኾንካዮ ትነግረኒ ዳኻ ወላስ ካብዚ ፐላሰ ሸለለ ክትፀድፈልካ ምስ በለቱ ሰበብ ሃራይ ኮፍ በሊ ኢሉ ኣብ ሳሎን ኮፍ ከም ትብል ገበራሞም ድሕሪ ናይ ቁሩብ ካልኢታት መዕጥሊጣይ ክሓተክንዶ ምስ በላ ሃራይ እተተኒ ክትብል መለሰትሉ። እቲ ናባይልኪ እቲ ፈላማ ምስ መጻኺ ምስቲ ከም ገለ ወዲ እንታይ ክትገብር ሓዲርክ ምስ በላ ናይ ወዲ በለት ዝብሎ ዋላ ሓደ ስለዚ ተረድኣም እቲ ተቐበላ ኢለ ኣብ ገዝኡ ክትሓድር ብሓደራ ዝሓቦ ወዲ እምበር ናይ ደኣ ምስ በላ ምስኡ ደኣ እንታይ ክገብር ደሊኻ ምስ በለቶ ንስኻ እምበር ንገርኒ ኣነ ደኣ እንታይ ፈሊጠ ምስ በላ እንታይ ክገብር ደኣ ደቂሳ ሓዲረን ፅባሓትኻ ምስኻ ተታሒዝና ገዛኻ ኸና ምስ በለቱ ካልእ ዋላ ሓደ ኣይገበርኩምን ምስ በላ እንታይ ክትብል ከም ዝደለኻ ኣገይሕድካ እንዶ ንገረኒ ተረፍ መረኽ ንብዓታ ብኢዳ እንዳፀረገት ተዛረበት። ኣኺራስ ብሓንሳእ እንተዚ ሓዲርና ኢላ ወጠጥ ምስ በለትኒ ብሓንሳእ ብሓዲርና ስገይር ክፈፂና ኢሉኒ ምስ በላ ብዘይልባካ ኮፍ መበሊኣ ብምትንሳእ 3 ግዜ ኣማዓተበት። ኣታ ንሱ ድዩ ከምኡ ኢልካ ኣነ ሕጂ ሰብነተይ ናብ ሓመኩሽቲ ቀየር የኣዳዋ ይቆራረፃ ብድልናይ ክትምሕልልካ ፈፂመ ኣሰተኹ ምስኡ ድማ ኣይሓደርኩም እንተ ደሊኻ ከየባኣሰኩም ኢለ እምበር ክእምፀን ደልዩ ዝነበረ ንሱ እዩ ገና ካብቶም ዓርፎ ነፈርቲ ምስ ተቐበለና ኣትሒዙ ብንኣዳን ገለን ልበይ ዘጥፍኣለይ ዝነበረ ንሱ እዩ ሰብ ቀይረለ ኢለካ ከም ዝነበርኩን ኣይትርስዑን ትኾኑ እመናኒ ኣነ ነዚ ሰብ ዋላ ሓደ ኣይገበርኩን ምስ በለቱ ዋላካ ክኣምና እንተደለየ ውሽጡ ግና ሕረኽረኽ ስለዝበሎ ብኸመይ ሞ ክኣምናክ ይኽእል ምስ በላ ንሃብቲ ኩሽና ብምኻድ ካራ ካብቲ ተመዛዚ ብምውፃእ ነብስኺ ከተለበኒ እንተደላ ሕጂ ነብሰይ ከቃብፀ ድሓር ድማ ከምኡታት ጌረ እንተዝኾን ምስ ጠርጠርኩ ዶ እንታይ ክገብርከ እዚ ኩሉ መንገዲ ምስ መጻኹ ምስ በለቱ ወይ ናይ ብልበያ እንዳበለ ምስ ነብሱ በሊ ኣቐመጥ የበጃኸ ትኻራ እንዳበለ ተሲኡ ከይዱ ሓቒፉ
ኣብ ግንባራ ሰኣሞ ኣብ ሕቕፍኡ ተሸጊጣ ዝኣኽላ ምስ ነበአት ናብቲ ሳሎን ተመሊሶም ኮፍ ምስ በሉ ነብሳ ድሕሪ ምርግጋእ እምበኣር ብሰንኪ እዚ ለኽፋት ወዲ ኢኻ ብሓንሳእ ብተቐቢልካኒ ናይ ብሓቂ ጨካኒ ኢኻ በቲ ሓደ ድማ ቀባፅ ወዲ ክንእለካ ደ ዋላስ ክፀርፈካ ሕጂ ሰንድዒ በቃ ብሓንሳብ ክትተኣቢልካስ ክትዕብለኒ ኣታ ቁርብካ ከምዚ ስለ ዝኾንኪ ኣብ ድሕሪ ሕጂ ኣይትደውልለይ ዘይትብል ኣነ ሓንሳብ ምስ ናይ ኣዴኻ እንዳተሓስቡ ሓንሳብ ገለ እንታይ ከዚ ሓሰብኩ ምስ በለቶም እንታይ ፈሊጠልክኒ ኺ በዚ ናይ ኣደይ ኣጨኒቑነ ከሎ ናቱ ዘረባኻ ምስ ተወሰኸኒ ይደፊዮ ነብሲ ክቋፀረይ ከኣልኩም ድሓር ከዓ ኣነ ኣብ እምነት እዩ ዝኣምን ሰብኣይ ንሰበይቱ ሰበይቱ ምስ ሰብኣይ እመንቲ ክትኮን ኣለዎም ዋላ ፍቁራት ይኹኑ እሙናት ኮይኖም ብጀካ ሓደሮ ናብ ካልእ ቆልሕ ክብሉ የብሎምን ምስቲ ኣደይ ኣይትኮነካነ ግደፋት ብለኒ ዝነበረት ዘረባ ድማ ኩሉ ሙሉ ኣብ ግምት እቲ ትገብሮ ኢለ ክድምድም ደሪኹን ግናም ካብ ድሕሪ ሕጂ ብዝኾነ ነገር ከይጠርጥራልኪ ቃሊኣቱ እሙን ምዃን ክጅመር ንገዛእ ርእስኻ ረብሓ ቅፅል ድማ ነቲ ከባቢኻ ዘሎ ህዝብን ነፈጣሪ እውን ፅቡቅ ሰናይ ተግባር እዩ ኣብቲ ዘለኽዮ ኣድስ ካባይ ተፈሊኺ ትነብሪ ክሳብ ዘለኺ ድላይካ ክትገብሪ ትኽእል እንድኺ ካብ ኮነ ኩሉ ነገር ብእምነት ዝዛዚመ ተቐቢሉ ኣለኹ ስለዚ ካብዛ ሎም ኣንቲ ፈፂሙ ኣይክጥርጥረክኒ ምስ በላ ፅቡቅ ኣለኻ ዝያዳይ ኣብዚ ዓለም ዝኾነ ሰብ እሙን ክኾን ክኽእል ኣለዎ ኣነ በዚ ንኣኻ ኣቐሚጠ በቲ ፈኾስኮስ ዝበሉ ዝኾነ ኣብነት ይብለይን ለበይ ሓንሳብ ንሓዋሩን ኣኻ ወፍያ ስለ ዝኾንኩ ንሓዋሩን ምስኻይ ክነብር ዝደልሞ እመነን ሓደ ሰብ ብጌጋ ኣብዛ ነብሲ ኣይቀርብን እዩ ግዳ ኣዴኻ ድሓንዳ ምስ በለቶም ስለቲ ኩሉ ነገር ኣብ ልዕለይ ዘለክ ፍቕሪ የመስግን ብዘይ ገበርክዮ ወሲነ ማዕረክ እንደዚ ምስ ስቃይካ ከዓ መጀመርታ የተሓዝለ ክብለክ ደሊ ኣደይ ሓዊ ኣድሓናላ እቲ ጠኒስኪ ክብላ ዝሓሰበኮ ብካልእ ኣመኽኒ ነገራት ኣጥፋፊእ ግድፊ ኣለኹም ነደይ ብኸመይ ጠኢቲ ሰብ ከም ዝኾንኪ ከም ዝእምና ግና ሕርብት ኢሉኒ ዘሎ ምስ በላም ዝያዳይ ኣነ ክትጭነቕ ኣይደልኒ ኣቦይ ስለ ዝሕምም መርኣኺ ከይርኣኽ ከይመውት እንዳበለ ስለ ዝረብሸኒ እምበር ክሳብ ኣዴኻ ተህተኒ ክፅቢ ይኽእል እዩ ጥራይ ንስኻ ይጨነቐኒ ሕጂ ግና ፅቡቅ ጌይረ ካብ ዘይበልዕ ክልተ ስሙን ዳርጋ ገይረ ኣለኹሞ ዝብላዕ ይሕልወካ ዶ ነዚ ሓንደበት ዝመፀት ጋሻኻ ምስ በለቶ ፍሽኽ እንዳበለት ንኣከ ዳባል ኣይሓሉስ ካብ ዝኾነ ቦታ ጥብ ከብለልኪ 5 ደቂቕ ተፀቢኒ ጥራይ ኣይስዕኒ ይባል ኣብቲ ገዛ ዘሎ ምስ ፅሟቕ ዝለመፅን ሸውሓታ ኣፍቃርያ ስለ ዝኾነ ብክንደይ ጋዶ ተቃልሲ ሓደ ክልተ ኮሊሳ ክትበልዕ ዝቐነየት ጓል ብሓንሳብ ፀጥ ምስ ኣበለተም ምስክነቲ እንዳበለ ብውሽጡ ምስ ወስኸላ ክሳብ ትነፍሕ ፅቡቅ ጌራ ምስ በልዐት ኣስተንፈሰት ናይ ብሓቂ ጥሜት ተኻኢላ ፀኒሓ ተመስገን ኣምላኽ ፈወሰይ ንስኻ ከዛደይ ከመይ ፈኺስንሎ ኣይትሕተተኒ እንኳ ኣባ መጻኽ ወረ እንኳ ኣብ ገዛ ፀናሕካኒ ምስ በለቱም እንታይ ደኣ ፈጣሪ ድኸምኪ ርኢልኪ እምበር ወረ ካብ ዝገርመኪ ናብታ ጓል ሓትኒ ክኸይድ እንዳበልኩ ነይረ ምስ በላም ሕጅስ ተታሒዝካ ኢኻ ብካድ ዝበሃል ነገር የለን ሰው ሙሉእ ምሳይ ኢኻ እንዳበለት ዝበልዓትሉ ተሓፃፅ ብድር ምስ በለት ሎሚ ፈፂምክ ዝኾነ ነገር ኣይክትንክፍን ኢኺ ሓንሳብ ይዕርፍሞ ምስ ምስ በለ ወፂና ሻሕ ሰቲኖም ብጣዕሚ ሕማቕ ከም ዝቐንኽ ኩሉ ነገርኪ ይዘረባ ኣሎ ስለዚ ቀሲንካ ሕጂ ይዕርፍ ሓራይ ዶ ምስ በለ ኣብ ግንባር እንዳሰኣማ ሓራይ ስለ ዝበለት ነቲ ክትበልዓሉ ፀንሐት ሸሓኒ ኣብ ምልኣል ኣተበ ዞም ብሓደ ይሓለፉ ኣብ ውሽጢ ዝሰሙን ኣብ ውሽጢ ገዛ እንደገ ብዙሕ ነገራት ንጥፈታት ጌሮም ኣካይዶም እዮም ተብኣይስካ ክትዕረ ከለኻ ዘሎ ፍቕሪ ኣዝዩ ዘጠዓመ ፍቕሪ ንዝበሃል ዘረባ ግብሪ ከመስክሩ ዝደልዩን ክመስሉ ነታ ሰሙን ከማይን ፀባን ተዋሒዶም ብዝግባእ ተጠቂሞም እዮም መውድኣቱ ምስ ናፍቆት ዝተፈላለዩ ካብኦም ዝተፈለየት ኣብ ወርሓ ግና ገለ ጋሻ ስምዒ ስለዝተሰምዖም ፍሉይ ነገር ኣብ ነብሳ ስለዝተዓዘበት ናብ ሕክምና ከይዳ ምስ ተመርመረት ጠነስቲ ምዃኖም ነጊሮሞም ብጣዕሚ ተሓጎሰት ከንቢቲ ነጢራ ኣለም ኣይትፅር ንበለታም
ብጀካኣ ሕጉስ ሰብ ኣብዚ ዓለም ዘየለን ክመስል ባሓት ሓጎስ ቤና ተቋፂራ ናብ ኣፍቃሪኣ ደወለት። እንተኾነ ስለዘይሰምዓ ረኣያ ኣይተቐበላን። ነዚ ዝኣክል ዜና ሒዛ ስቕ ክትብል ስለዘይከኣላ ካብ 1-5 ግዜ ምስ ፈተነት እዩ ኣብ መበል 6 ተቐቢልዎም። ኮይኑን ከም ዝጠነሰት ምስ ነገረቶ ንብልቡ እኳ እንተተሓጐሰ እንተኾነ ናይ ኣዲኡ ነገር ስለዝዘከረ ግና ተቐርቀረም። ሙሉእ ሓጐስ ኣይኮነሉን። እንታይ ደኣ ኣይተሓጐስካ እንዲኻ ዝያደይ ምስ በለቶ ኣብቲ ጽብቕቲ ፍጥረት ተሓጒሰ ግና ነደይ ከመይ ኢለ ከምዚ ነግረኣ ተሓሳሲቡኒ ምስ በለም እንታይ ሞ ምስ ኮነ ሕጂ ደኣ ዋላ ሓደ ዝግበር ስለዘየለ ተሓጐስ ጥራይ ምስ በለቶ ከጓሕውን ስለዘደለየ ነፍሳ ክትሕሉ ብምሕባር ሃራ ኢሉ ቴሌፎኑ ዓፂሙ ናብ ኣዲኡ ምስ ደወላ ሓፍቱ ስለዝተቐበለቶ ውፅእ ኢላ ክትዛረቦ ስለዝሓበራ እንታይ ክብል ደልዩ እንዳበለት ደገ ምስ ወፀት በል በይነ ዘለኹ ሕጂ ተዛር ምስ በለቱ በሊ እዛ ኣይትኮነካን እያ ትብሉኒ ዘለኹም ጓል ሕጂ ናይ ብሓቂ ጠሊሳላ። ስለዚ ነደይ ገና ዘረብኡ ከይውዳእ ከሎ ተቐበላ ቢላ ፍላገስ ዲኻ ዘለኻ ዋላስ እንታይ ኣይትኮነካን እያ እንዳበላካስ ጠኒሳ ትብለኒ ኢላ ምስ ጨደረት ዝግበር የለን ጓል ሰብ ኣጥኒስካ እሞ ናበይ ክኸይዱ ድሓር ከዓ ጓል ምዃን ከይትረስኢ። ስለዚ ቀስ ኣቢልኪ ነደይ ንገርያ ኢኺ ሓላፍነት ንኣኺ ሂበክ ኣለኹ ምስ በላ ኣነ እንታይ እያ ትሆኒ መዋእልካ ምስ ኣፍቃሪትካ ትነብር ንስኻ እምበር ኣነ ወይ ገዛና ኣይኮናን ትሕሸኒ ተዋፅኣንያ እንተኢልካ ንኣኻ ይዝምልከት። ፅባሕ ንኳ ግና ከምዚ ጌራትንዶ ዝብል ዘረባ ክንሰምዕ ኣይንደሊልና ኢላ ቴሌፎና ኣፅያ ናብ ውሽጢ ገዛ ብምእታው ከመይ ጌራ ከም ትነግራ ኣብ ሕልም ዝበለ ሓሳብ ተፀሚዳ ኩላ ደሓን ዲኺ ደኣ ክትብል እያ ኣዲ ኣበራቢራታ። ደሓን ኣዴ በለት ብስምባደ ደሓንሳ ኣይትመስልን ኣቑሑት ቡን ቀራርቡ እሞ ቡና ክንሰት ምስ በለታ ሃራይ ሞ ግናሲ ውላድ ወድኺ ክትርኢ ትደሊ ዶ ምስ በለታ ኣትጓል ኣይደሓን ክንደኺ እንታይ ኸ ክትብል ደለኺ ምስ በለታ ብኸመይ ክነግረይ እንዳበለት ክትዋጠር ፀኒሓ ኣደ በሊ ምስምባደ ገላ የድልን እዩ ኣፍቃሪት ወድኺ ጠንሴ ትብላላ ምስ በለታ እንታይ ማለት እዩ ምስ በለት ኣተደ ወድኺ ጓል ሰብ ኣጥሚስ ይብለክ ኣለኹ ምስ በለታ ትላገፅ ዲኻ ዘለኻ ዋላስ እንታይ ናይ ብልቤ እምበር እሞ ከዓ ምዝሌት ኮኑ ጓል እምበር እንዳበለት ነፋሕፋሕ በለት። ኣዲኡ ብሕርቃን ጣዕበለት ትገብሮ ጠፊእዋን ካብቲ ኮፍ ዝበለትሉ ሳሎን ተስያ የማን ፀጋሚ ቀለበጠት። ነዚ ዝርአት ጓላ ከይተሓማ ስለዝፈርሐት ኣደ በቃ ዝኾኑ ኮይኑ በጃኽን ኣኮፈሊ ዳሓር ከዓ ዘይንሱ ምስ ኣነ ሓዋሩ ዝነበር ምስ በለታ ኣቲ እንታይ ሞ ኮፍ ክብለሊ ከይተመርዓኻ ምውላድከ ዝብልዎ እንታይ እዩ ከምኡ ገይረ ዘይአበኹ ዳሓር ከዓ ኣይትኮነካን እያ እንዳተባሓለ እምበኣር ከምኡ ገይሩ እንዳበለት ጓሒ ንጓሕ ኮነት። ኣደ ካብ ኮነ ሕጂ ዋላ ሓደ ዝግበር ነገር የለን ዝሓበና መቐድባል እምበር ምስ በለታ እጅ ደኣ እንታይ ክንገብር ወይ ጉድ እስከ በሊ ደውሉ ስለ ዝበለታ ሃራይላ ሚስኮል ምስ ገበረት ብቕልጡፍ ክድውል ግዜ ወሰደን። ካም በቃ ከምኡ ጌርካ ንኣቐዲ ካብኡ ኣይትሕለፉ ኢልካ ዲኻ ጓል ሰብ ኣጥኒስካ ኣታ ክንዲ ዝሓለናልካስ እዚ ክትፈደና ድሓር ከዓ ከምኡ ጌረ ደይ ኣቤካ እቲ ውላድሲ ምስ ተመርዓኻ ዘይተረክበሉ ዝኾነ ሕጂ ዝብሎ ይብሉ እዩ ዝኾነኒ ኢልካ ካብ ኣጥነስካ ከምታ ዝጀመርካያ ወዳእ እያ ፅባሕ ንጓሕ ግና ብሰንኪ እዛ ጓል ገለ ኮይኑ ዝብል ዘረባ ከይሰምዕ መልሱ ከይተፀበየት ፈፂሙ ስለዘይተዋሓጠላ ምስ ናይ ሕርቃን ኣፅወታም ኣዲኡን ባሕካ ይበላውን ስለተቐበለቱ ጥራይ ምስ ምናሕ ሓጎሱ ናብ ኣፍቃሪ ተደው ኢሉ ምስ ነገራት ተተሓሒዞም ሓጎስኩም
ካብ ትጠንስ ኣብ 2 ወርሓ ቅድሚ ጥንሲ ጽቡቕ ገይሩ ምፍላጡ ኣዲኡ ዋላ እኳ ባሕ እንተዘይበላ ካብ ኮነ ክምርዓው ኣለዉ ኢላ ወሰነት ኮይኑን ንሱ ኣብቲ ንሱ ዘለዎ ሃገር መርዓ ክገብር ንሳቶም ድማ ኣብኡ ኮይኖም ስድራ ክላዩ ተሰማምዑ ንውድኣቱን ተመርዓውን እቲ ሓስዩ ኣቦ ዓይስዎም ዝነበረ ወዱን ይቕሬታ ሓቲቱ ኣብ መርዓ ክሳሰብ ዓለም ኣብ መንጎ ፍቑራት ይኹን ሰብ ሓዳር ኣቲኻ ሰብ ምንቋት ሕስረት እምበር ክብረት ኣይርከቡን ኣብ ዓለም ድማ ዝኸፋ ነገር እንተሓልዩ ሕሱር ሰብ ምዃኑ ወዲ ሰብ ተጋጊሉ ይቕሬታ ምስ ሓትት ግና ይቕረ ምባል ልቦና እዩ ኣብ ዓለም እውን ሓንሳብ ምስ ተወለድካ እቲ ትገብሮ ነገር ምርጫ እምበር ዕጫ ከምዘይኮነ ምርዳእ የድሊ እዚ ሕጂ ትሰርሖ ተወስዶ ስጉምታ ዘበለም ነፀብራቕ ናይ ቀጻሊ ህይወትካ ምዃኑ ክስመረሉ ይግባእ ንሳ ጥሒቲ ሰብ ክንስኣ ፈቐዶ ቲክቶክ ኸይዳ ፎኮስ ትብሎ ዝነበረት ኣብ ህይወት ዓብዪ ፅልዋ ኣሕዲሩላ ምስ ስድራ ቤት ሰብኣይ ኣመክሮይ ጥራሕ ተበፂሐ ዘይኮነስ ክሳብ ኣብ ሞት ከማ ነዲኡ ኣብፂሓታ ነይራ እያ ንነብሳ ከማ ንሞት ፈሪዳታ ነይራ እያ ካብ ኮነ ኣቐዲምና መንገድና ምፍላጥ ተመራፂ እዩ ንስለ ሰብ ዘይኮንካ ንስለ ነብስኻ ምንባር ነብስኻ ምኽባር መንገዲ የማን ሒዝካ ምጓዓዝ ቀሳነት ኣብ ህይወት ፈጢሩ ናብ ዓወት ከብፅሓካ እዩ ንሰብ ክትሓጎስ ኢልካ ግና ዘይምስልኻ ምሓዝ መወዳእቱ ጥፍኣት እዩ ልዕሊ ኩሉ ግና ወዲ ሰብ ኣብ ገዛእ ነብሱ ኣሚኑ ዝያዳ ኣብ ውሽጣዊ ጽባቐ ኣድሂቡ ክኸይድን ንህይወት ድማ በቲ ኾነ መንገዲ ከስተማቕራ ይግባእ